በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔ ዓለም አቦይ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይኑ አሜን። ስንክሳር ዘወርሃ ታሕሳስ ዕለት 2 ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽረናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ወላዲተ አምላክ ልሳን አንደበት ኩንኒ እንኳዕ ናብ ቅዱሳን ሰለስቱ ደቂቅን አባ ሆር ገዳማውን ዓመታዊ ናይ ዕረፍቲ በዓል ብሰላም አብጽሐኩም አብጽሐና አሜን። ቅዱሳን ሰለስቱ ደቂቅ አናንያ፣ አዛርያን፣ ሚሳኤልን ከምኡውን ብናይ ቅድም አጽዋውዓ ሰለስተ ደቂቅ ወይ ከዓ ሰለስተ ህፃናት ንብሎም ኢና። ይኹን ደኣምበር ንዓናስ ብዕድመን ብጸጋን ብትሩፋትን ኣቦታትና እዮም። እዞም ቅዱሳን ናይ ወቅቲ ናይ ይሁዳ ንጉስ ደቂ ኢዮአቄም እዮም። ናቡከደነጾር ንኢየሩሳሌም አቃጺሉ ህዝባ ክማርኽ ከሎ ቅዱሳን ሰለስተ ደቂቅ ተማሪኾም ምስኦም ናብ ባቢሎን ወሪዶም እዮም። እቲ ንጉስ ካብኣቶም ዝተማረኹ መንእሰያት ንቤተ መንግስቲ ዝኸውን ምስ መረፀ ሰለስተ ቅዱሳንን ቅዱስ ዳንኤልን ተመሪጾም ናይ ምቾት ህይወት ተቐሪቡሎም ነበረ። ነገር ግን ብምግብን ብኣምልኮን ምስ አህዛብ ክትሓባበሩ ስለ ዘይደለዩ ምርጫኦም ጾምን ጸሎትን ምስ ቆሎ ኾነ። ወላ እኳ ኣብ ውሽጢ ቤተ መንግስቲ እንተነበሩ ምንም እኳ ደቂ ነገስታት እንተኾኑ ንዕኦም ካብ ፍቕሪ እግዚአብሔር ዝሓሸ ኣይነበረን እሞ ብጥረ ቆሎ እንዳተመገቡ ተወሲኖም ነበሩ። ኣምላኾም ከዓ ከኣሊ ስለ ዝኾነ መልክዕን ብጥበብን ኣብ ባቢሎን ምድሪ ክንድኦም ዝበጽሕ ኣይተረኽበን። እቲ ንጉስ ከዓ ኣብ ልዕሊ ባቢሎንን ኣውራጃን ሸሞም። ኣስማቶም ከዓ ብናይ ኣማልኽቱ ስም ሲድራቅ፣ ሚሳቅን ኣብደላጎን በሎም። ድሕሪ እዚ ኩሉ ነገር ኣህዛብ ቀኒኦምሎም ናይ ክፍኣት ኣዋጅ ኣወጁ። ናቡከደነጾር 60 ክንዲ ቁመት ዘለዎ ናይ ወርቂ ምስሊ ኣቂሙ ስገዱ እንተበሎም ኣይከውንን እዩ ብማለቶም ተቓጺሎም ንኹመቱ እሳት ሓዊ ተፈረደሎም። እቲ ነበልባል ሓዊ ካብቲ ጉድጓድ ናብ ላዕሊ 49 ክንዲ እንዳነደደ እኳ ቅንጣብ እንትኸውን ፍርሓት ኣይበጽሖምን ኣይፈርሑን እውን። ናብቲ እሳት ምስ ሰንደዎም መልአከ ኣድህኖ ቅዱስ ገብርኤል መጺኡ ኣድሓኖም። ካብቲ ዝኾነ ነገር ዝተለዓለ ኣህዛብ ሓፈሩ። ናቡከደነጾር ግን ካብ ዝፋኑ ተንሲኡ ናይ ቅዱሳን አምላክ ንእግዚአብሔር ኣመስገነ። ድሕሪ እታ መዓልቲ አናንያ፣ አዛርያ፣ ሚሳኤል በዓቲ ኣጽኒዖም ብጾምን ብጸሎትን ተወሲኖም ይነብሩ ነበሩ። ነፍሶም ካብ ስጋኦም ክትፍለከላ ዓብይ ንውጽውጽታ ኮይነ እሞ ቅዱስ ዳንኤልን ናቡከደነጾር ተቐላጢፎም እንተኸዱ ሰለስቲኦም ብሓድነት ዓሪፎም ተረኸቡ። እቲ ንጉስ ብጣዕሚ ይፈትዎም ስለ ዝነበረ ብወርቂ ኣብ ዝተለበጠ ሳጹን ቀበሮም። ምስ ሞትኩ ኣብ ማእከሎም ቅበሩኒ ብማለት ከዓ ክሳዕ ሎሚ ንዝበቕዑ ኣቦታትና ናይ 4ቲኦም መቃብር ኣብ ውሽጢ ባቢሎን ይረኣዮም እዩ። ቅዱሳን አናንያ፣ አዛርያ፣ ሚሳኤል፣ ሲድራቅ፣ ሚሳቅ፣ ኣብደናጎ ዝዓረፉሉ ጉንበት 10 ክኸውን ከሎ እቲ ዘመን ከዓ ካብ ቅድሚ ክርስቶስ ቅድሚ 500 ዓመት እዩ። ኣምላኽና ካብ እሳት ከውፅኦም ከሎ መዓልቲ ኣምላኽ ኣቦታትና እግዚአብሔር ይመስገን ስቡሁን ይውእቱ ወልዑሉን ይውእቱ ለዓለም ዝብል ምስጋና ፈጣሪ ገሊጽሎም ደሪሶም እዮም። ኣብ ውሽጢ እሳት ኮይኖም ኣመስገኑ። ድርሰቶም ካብ ክልተ ወገን ክኸውን ከሎ በዓል 6 አንቀጽ ምስጋናኦም ድሕሪ 600 ዓመት ክርስቶስ ከም ዝውለድ ዘርኢ እዩ። ካልኦትን 33 አንቀጻትን ዘለዎ ምስጋናኦም ከዓ መድኃኒና ኢየሱስ ክርስቶስ በዚ ዓለም ን33 ዓመታት ከም ዝተመላለሰ ይሕትት።
ቅዱሳን 3 ደቂቅ ምስ ዓረፉ ድሕሪ 900 ዓመታት ማለት ካብ ልደተ ክርስቶስ 400 ዓመታት ዓብይ ቅዱስ ቴዎፍሎስ ቤተ ክርስቲያን ሃኒጽሎም ነይሩ እሞ ኣዕጽምቶም ክረክብ ተመነየ። ንፈታዊኡ ቅዱስ ዮሐንስ ሓጺር ጸዊዑ ኣባ ዓጽሚ ቅዱሳን ናብ ባቢሎን ወሪድካ ኣምጸለይ በሎ። ቅዱስ ዮሐንስ ሓጺር ከዓ ብደመና ተጻዒኑ ናብ ባቢሎን ኣተወ። ኣብ ቅድሚ ናይቶም ቅዱሳን መቃብር ሰጊዱ ከዓ ኣልቀሰ። 3 ደቂቅ ከዓ ፈታዊና እንታይ ኮንካ በልዎ። እቲ ቅዱስ ከዓ መሊሱ ናብ ግብጺ ንኺድ ኣባ ቴዎፍሎስ ይደልይኹም ኣለዉ በሎም። ንሳቶም ከዓ ንቅዱስ ቴዎፍሎስ ከምዚ በሎ፣ እግዚአብሔር ዋጋኻ ይኽፈልካ፣ ግን ኣዕጽምትና ክሳብ ፍጻሜ ዓለም ንባቢሎን ኣይፍለይን እዩ። ንኽብርኻ ግን ክንመጽእ ኢና። ንምልክት ክኸውን ምእንቲ መብራህቲ ከየብርሃካ ለይቲ ተጸቤና በሎ ኢሎም ንቅዱስ ዮሐንስ ሓጺር ባሪኾም ኣፋነውዎ። ቅዱስ ዮሐንስ ሓጺር ከዓ መጺኡ መልእኽቱ ኣብጽሐ። ኣብ ዕለተ ቤተ ቅዳሴ ቅዱሳን ቴዎፍሎስን ቄርሎስን ቅዱስ ዮሐንስ ሓጺርን ካልኦት እውን ምስ ምእመናን ኣብ ጸልማት እንከለዉ እቲ ቤተ ክርስቲያን ቦግ ኢሉ በርሀ። ብጣዕሚ ዘደንቕ ብርሃን ከዓ ከበቦም። ኣብ ማእከል ብርሃን 3 ደቂቅ ክሓልፉ ከለዉ ጽቡቕ መዓዛ ሸተተ። እቲ ህዝቢ ከዓ ብደስታን ብዝማሬን ናይዞም ቅዱሳን ቅዳሴ ቤት ኣኽቢሩ ኣኽበሩ፣ ዘመሩ፣ ወደሱ። ኣሜን። በረኸት ናይ 3 ደቂቅ መስኩላትና ይኹን። ኣሜን። ከምኡ እውን ኣባ ሆር፣ እዚ ኣባ ሆር ድማ ኣብ ናይ መንኩስና ህይወቱ ዝተመስገነ ጽኑዕ ተጋዳላይ እዩ። ኣብ ውሽጢ ገዳም ብሓድነት ብተጋድሎ ክነብር ከሎ ቅድስንኡ ካብ ልዕሊ ኩሉ ኮይኑ ንውዳሴ ኮንቱ ዘጋልጽ ኮይኑ ምስ ረኸቦ ድማ ንወይኑ ክነብር ወፂኡ ናብ በረኻ ኸደ። ኣብ በረኻ ድማ ንወይኑ ብዓቢ ተጋድሎ ብዙሕ ዘመን ነበረ። ጸላኢ ሰናያት ዝኾነ ሰይጣን ድማ ብፈተና ክድርብዮ ብግልፂ ተረኣዮ እሞ ኣብ ውሽጢ በረኻስ ንስኻ ክስዕር ኢኻ፣ ኣብዚ ሰብ የለን እሞ ጽኑዑን ሓያልን እንተደኣ ኮንካ ናብ ከተማ እስክንድርያ ንዓ ኢሉ ተዛረቦ። ኣባ ሆር ድማ ካብ ሰይጣን እዚ ኣብ ሰምዐ ጊዜ ክብሪ ይኹኖሞ ብሓይሊ ጎይታና ተኣማሚኑ ናብ ከተማ እስክንድርያ ኸይዱ ንዝተኣሰሩን ንዝድኸሙን ማይ ብምቕዳሕ ዘገልግሎም ኮነ። ኣብ ሓደ ዕለት 3 ኣፍራስ ኣብ ውሽጢ እናዘለሉ ክሓልፉ ከለዉ ሓደ ፈረስ ንሓደ ህፃን ረገጾሞ ሽዑ ሞተ። እቲ ንኣባ ሆር ብፈተና ክስንድዎ ዝደለየ ሰይጣን ድማ ኣብ ልቢ እቶም ሰባት ሓደረ እሞ ነዚ ህፃን ዝቐተሎ እቲ ኣረጋዊ መነኩሴ እዩ ኢሉ ኸሰሶ። ናይቲ ኣከባቢ ሰባት ድማ እቲ ነገር ሓቂ ከም ዝኾነ ምሕሳቦም ርእዮም ኣባ ሆር መጺኡ ነቲ ዝሞተ ህፃን ኣተንሲኡ ሓቆፎ። ብልቡ ብምጽላይ ድማ ናብ ጎይታና ምስ ለመነ ኣብ ልዕሊ እቲ ህፃን ብምልክት መስቀል ኣማዕተበ። ካብ ሞት ድማ ተንስኦ። ኣባ ሆር ነቲ ህፃን ካብ ሞት ምሳ ተንስኦ ንኣቦኡ ሃቦ። ድሕሪ እዚ ድማ ንውዳሴ ኸንቱ ብምጽያፍ ካብ ህዝቢ ሃዲሙ ብምኻድ ናብ በዓቱ ኣተወ። ኩሎም ህዝቢ ድማ ኣብ ዝደለይዎ ጊዜ ኣይረኸብዎን። ድሕሪ እዚ ድማ ኣባ ሆር ጽድቅን ትሩፋትን ብምስራሕ ብዙሕ ዘመን ንእግዚአብሔር ኣገልጊሉ በዛ ዕለት ለሙዓንቲ ቅድሚ ምዕራፉ ንዕለተ ዕረፍቱ ፈሊጡ ንመነኮሳት ደቁ ጸዊዑ ብሃይማኖቶምን ብምንኩስናኦምን ክሳዕ መጨረሻ ጸኒዖም ኣብ ተዋህዶ ሃይማኖቶም ክነብሩ ምስ ነገሮም ተፋንይዎም ንነፍሱ ናብ እግዚአብሔር ኣሕሊፉ ሃበ። ናይ ኣባ ሆር ረድኤት በረኸቶም ይሕደረና፣ ብጸሎቶም ይምሓረና። ኣሜን። ኣምላከ ጻድቃን ቅዱሳን ካብ ዝነደደ እሳት ካብ ናይ ዲያብሎስ ግፍዓት ይሰውረና። ኣሜን። ካብ በረኸቶም ድማ ይኽፈለና። ኣሜን። ታሕሳስ ዕለት 2 ዝኽበሩ ዓመታዊ ናይ ቅዱሳን በዓላት ቅዱሳን 3 ደቂቅ ኣናንያ፣ ኣዛርያ፣ ሚሳኤል፣ ኣባ ሆር ጻድቅ፣ ቅዱስ ኣውካቲዎስ ሰማዕት፣ ኣባ አንበስ ሰማዕት፣ 7033 ሰማዕታት ናይ ቅዱስ ፋሲለደስ ማሕበር፣ ቅዱስ ናትናኤል መነኮስ፣
ወርሓዊ በዓላት ድማ ቅዱስ ታዴዎስ ሐዋርያ ካብ 12 ሐዋርያት፣ ቅዱስ ኢዮብ ጻድቅ ተኣጋሲ፣ ቅዱስ አቤል ጻድቅ፣ ቅዱስ አባ ጳውሊ ገዳማዊ ዓቢ፣ ቅዱስ ዮሐንስ ነቢ መጥምቀ መለኮት፣ ሊቁ አባ ሕርያቆስ፣ ቅዱስ ሳዊሮስ ዘአንጾኪያ። አሜን። በረከቶም ይሕደረና። ዝወደቀ ዝነጠበ ካባናውባ ካብ ቃል በአፈ ቅዱሳን ትጓን መላእክት ተአርምልይ። አሜን ወአሜን ይበል ኩሉ መላእክተ ሰማይ። አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላትነነ ወባልሃነን ኩሉ እኩይ እስመ ዚአከ ይእቲ መንግሥት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጽባኦት ሰላም ለኪ ቡሩክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስለኪ ሰአሊ ወጸልይ ሀበ ፍቅር ወልኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ከመ ይጸነብኪ ተማኅፀነ ክዳንኪ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን